نبات ميديا نبات ميديا نبات ميديا نبات ميديا نبات ميديا سلامت خاتتلتي نبات ميديا كما يكنيهم كما ياللهم عبازازل لهم سلامت عنان نعهم يغن نبلنا نلومون حصر زبال مدباتيو كهلوانا شير لايك سبسكرايب ناقبرنا دما نزي يوتيوب channel عب معباي كل زكالنا خنقبر دقيمنا نسوع بغتان ابتلومي قدرين يزلنا مدب كنبلينا أبومبر ناي حوحات دكتور دبرتين زهابو مجلس نيرو حصر زبالة دما فيديولاتنا نبقى كبلوكمي حبيرنا نكتاتلا لذي زي حزون بقص علي تحلف زلا ملأتيا كي تتحس دمبر ناي سلام تمتأخاون دو كبل تطو كبل نابزة تغطو ناب تقاقي وسانة كي سكر نخلو زقود نقر هي قاتن هنا ملأتنا نحلف حزبنا بزمان قدي برتقراي تبتينا تترف تقراري شاس تخيد صحوني وسخلا كم حوات ينولن كنولن يغلن مسجدنا خوينا دويلنا كنمكتينا مسلنا نخبرينا حزون بسلام يلن ديرون ما قدنيو نهلونا خيلكاس كقبر قبو نقرات تقبر نقدد مقانا ما نفلات يدلي يعني اللي أبومبر ناي حوحات دكتور دبرتين ازي بزعبا لولاونت ناي تقراي بسلامو من قدي كملس انتزا زي كيلو نابتناي حيلي أماراتي كناتو مهانا كفلت كخل ألو بمبال حدش حبريتا ويدما مقلتي هيبنيرو أبيتو دبشاشا بسلامو من قدي كل نقر كفتحو انتزا كيلو حزب تقراي دما ازدر لو حسار مكراها قوميلو كغزل سلا زي كيل حوحات سقمته وستمخانم يوم زقلتو زلو قال دما كمزي أبزن رياضة لنا بعال زيوم طعامة أرعادم زبهالو عصوبات تقارو ناي بلتسقنا أب أديس أبا زلو أب محبراو ميديا نهزبي زبالع ويدما نهزبي كرحن تغفتر زغل زتفلاليو صحفات يوم زصحفو حدا قابتي لومي أزيو عب حاسوت زحاسو صحفكا كمزي السعب كننبوينا إذا طعامة أرعادم زبها زلو مالتي قفع شعبيا أبلع لهزب إيروب شعبيا كاب مغالدنا بإيروب ريسا كي يتكلكيلو له تمالي على 14 أب كتما مغالد حدا ولادي كابوردا إيروب نحكمنا مسمسو أبندا ولادهم كعرفو غيلم يوم اتريسا نابتول الدعادم وردا إيروب كوزدو كنت شباشبو نزل السمع شعبيا جن حمش سطرح حيزكم يقوم تمسو كابزو وطاقن عين فكدني نازل الملغت اللي كلهم بزي مخنيات دما اتم بيتسب زعرف ولادي اب كتما مقله نخو قبرهم تجديدهم الله بزي عندنا شعبيات ولت ايروب عبي قطع فطير لهم يركب بسنكت تحرق جله تግራይ ما عندر شعبيا خوينا ازوم عصبات اللوخات ناي ابيت ود بشاشا زقونو تغارو كخمزن ريادلنا صحفات معلتاونا صحافو منالبات حزب ኤርትራን ትግራይን ናብ ደማው ኩናትን ተመጸ በመባል كل تزكى ألميم إذا قبر زلو إذا تصمد زبهال حمام مرزنيو كوينوهم زلو نعو ملسي دما بعلم تقارو عبد خباب زلو دما قبر ملسي هيبو ملو نابو خبلوكمي نزات صحبتو ونرعيا إذي دوري أسكودهم زبهال نزي قبر ملسي زهابوي نايزي علو الباندات عامي عردهم حسوت زقرميو أب إيروب بغدمة مالي أب طابيا ورعاتله قبري بزي منم صقميو تغايدو ورعاتله مالت قد مصندو أب قطصر شعبيا زنبرت كوينا دحر صندو كن بوردا إيروب تمحادر طابيا سراويت إيرترا يترف أب إيروب قبري كخلكل دليت زلوهم سبات كاب إيروب سنعافة غيدهم زدلي ونقر عديقهم نقم اللسون فغيديو سلازي دحر صندو أب إيروب طرح زيكونه أب كلن دوات تقراين إيرتران سب كم دليتيو زنكسا غزلو نايب حق نفوع دوري أسقدم اتزقبا قبل مسي اتحقنيا وانا وكونتات عبت دوب زلو دما بخمزن رياد لنا ملكع مليسلو ازم لوغات ناي ود بشاشا ناي بلتسقنا أبالات زقونو تقارو عقلم تصبيب وميدالو مغنياتو ود بشاشا ناب تفقاتو يخيس لزلو
ናይ ወዲ በሻሻ ጥፋት ማለት ከዓ ናቶም ጥፋት ስለ ዝኾነ ብጣዕሚ ኣዝዮም ተሻቂሎምን ኣዝዮም ፈሪሖምን ስለ ዘለው እዮም ከምዚ ዓይነት ተደጋጋሚ ሓሶት ዝፅሕፉ ወይ ድማ ዘዛረቡ ዘለው ቀዲሞምና ዝኸዱ ሳቶም ሳልሳይ እንታይ ኢላ ሻዕብያ ዝዕንበረላ ትግራይ ተፈጢራላ እዚኣ ነፃ ክነውፅእ ኣለና ኢሉ ወዮ እዚኣ መጀመርያ ካብቶም መራሕቲ ሕወሓት ንመጀመርያ ግዜ ኣስመራ ዝኸደት ንሳ ብልፅግና ምስ ኤርትራ ሰላም ምስ ገበረ ናይ ኢትዮጵያ ናይ ኤርትራን ሰላም ስምምዕ ምስ ተፈረመ እታ ንመጀመርያ ግዜ ኣስመራ ዝኸደት ትግራዊቲ እዚኣ ሓቂ እዚኣ ቅድሚ ሰባ ኣስመራ ኸይዳ ሕጂ ሻዕብያ ዝዕንበረላ ትግራይ ተፈጢራላ ትግራይ ክነድሕና ኣለና ትብላል እዛ ሰብ እዚኣ ቅድሚ ኩናት ብዙሕ ፕሮግራም እኒአ ብኣ ሰሪሐ ግን ከዘክረኩም እየ ኢለ ብክስታይ ጥራሕ እቲ ቪድዮ ቅድሚ ሕጂ ሰሪሕና ኣለና እዛ ሰብ እዚኣ ንመጀመርያ ግዜ ኣብ ፓርላማ ናይ ኢትዮጵያ ዘለው ናይ ትግራይ ተወከልቲ ካብቲ ፓርላማ ቅድሚ ምውፅኦምን ናብ ትግራይ ቅድሚ ምምፅኦምን ቅድሚ ሰባ መፅያ ኣብ ኢትዮጵያ ዘሎ መራሒ which means ኣብይ ኣሕመድ ወዲ በሻሻ ማለት እዩ ሕገ መንግስቲ ዝጥሕስ ንኢትዮጵያ ናብ ቁልቁለትን ናብ ኩናትን ዝወስድን መንግስቲ እዩ ስለዚ ስልጣነይ ገዲፈ ኣለኹ ኢላ መፅያ ኣብ መቐለ ተዛሪባ ናይዛ ከዳዕ መደናገሪት ኬርያ ኢብራሂም ልእኽቲ ወይ ድማ ዕስብቲ ናይ ኣብየት ወዲ በሻሻ እተን ቪድዮታት ድማ ንሕና ናባኹም ክነምፀን ኢና መጀመርያ ንኣብየት ወዲ በሻሻ ካብ ስልጣና ክትወርድ ከላ እንታይ ኢላ ትገልፆ ነይራ ሕፅር ዝበለ ቪድዮ ኣለና ከምኡውን ኣብ ኣስመራ ከይዳ ዝተዛረበቶ ሕፅር ዝበለ ቪድዮ እውን ኣለና ኣከታቲትና ክነቕርቦ ኢና መጀመርያ እዛ ዕስብቲ ኬርያ ኢብራሂም ንኣብየት ወዲ በሻሻ ብኸመይ እያ ትገልፆ ብኸመይ መንገዲ እያ ስልጣና ገዲፋ ንዝብል ሕፅር ዝበለ ቪድዮ ኣሎ ንከታተሎ ነበር የምወስደው ምክንያቱም አጋልጫቸዋለሁ የፌዴሬሽን ምክር ቤት አፈ ጉባኤ ማለት የሀገሪቱ ሶስተኛ ስልጣን ትልቅ ስልጣን ነው እንዲሁ በቀላል አይለቀቅም ትልቅ ኃላፊነት ነው የብሔር ብሔረሰቦች ህዝቦች በመሃል ላይ የተቀበልኩት ትልቅ ኃላፊነት ነው ስለዚህ ይሄ መልቀቅ ማለት ያለውን መንግስት ማጋለጥ ማለት የኢትዮጵያ ብሔር ብሔረሰቦች ህዝቦች እንዲነቁ ሁኔታውን በትኩረት እንዲያዩት ምን አይነት መንግስት እየተመሰረተ እንዳለ እንዲያውቁት በማድረጌ እየተበሳጩ ያዘኑ አንጀታቸው ያረረ አካላት እንደሚነሩ እርግጠኛ ስለነበርኩኝ ከምዚ ክንሰምዓ ዝጸናሕና እዛ መደናገሪት ኬርያ ኢብራሂም ኣነ ኣብ ኢትዮጵያ እቲ ዝለዓለ ማለት ብሳልሳይ ደረጃ ዝስራዕ ሓላፍነት እዩ ነይርኒ ነዚ ስልጣን እዚ ድማ ክገድፎ ዝኽኣለኒ ወይ ድማ ክገድፎ ዝገበረኒ ህዝቢ ኢትዮጵያ ክነቅሕ ከም ዘለዎ ህዝቢ ኢትዮጵያ ኣፍልጡ ክብርኽ ከም ዘለዎ እዚ ዝምስረት ዘሎ ስርዓት እንታይ ዓይነት ስርዓት ምዃኑ እንታይ ዓይነት ዲክታተራዊ ስርዓት ምዃኑ ክፈልጥ ስለ ዘለዎ ንምግባሬ ኣነ እቲ ዝነበረኒ ስልጣን ክገድፍ ተገዲደ እነዚህ ጩቤ ስረግጡ እኔም ደስ ብሎኛል ትክክልም ነው ስለዚህ እነዚህ አካላት ምን ይላሉ ፈርታ ነው ተጽዕኖ ደርሶባት ነው ቲፒኤልኤፍ አስገድዷት ነው እንዲህ አርጓት ነው ብለው መናገራቸው ለማንንም ሊደንቀው አይገባም እዞም አባላት ናይ ኣብየት ወዲ በሻሻ ኬርያ ኢብራሂም ስልጣን መግደፊያ ሕወሓት ኣፈራሪ ሕዋዩ ባዕላውን ፈሪሓያ ፀቕጢ ተገይርላያ ካብ ስልጣን ወሪዳ እናበሉ ናይ ዓቕሊ ፅበት ዘረባታት ዝዛረብዎ ዘለው ዝኾነ ሰብ ክግረብ የብሉን ስለዚህ ለህዝብ የወገነ ማንኛውም መሪ ህዝቡን ሲጨፈጨፍ ሲያይ ህዝቡን ለጦርነት የሚዘጋጅ ኃይል ሲሰማና ሲያይ በየአካባቢ ብሔር ብሔረሰቦች የወከሉትን ብሔር ብሔረሰቦች ሲጠቃ ሲያይ ስልጣን መልቀቅ በጣም ቀላል ነው እዚ ስልጣን ክትለቅቅ ቀሊል ዝገብሮ ምክንያት ድማ ህዝብኻ ክጨፍጨፍ ወይ ድማ ህዝብኻ
ናብ ኩናት ንኽኣቱ ንኽግበር እንተደኣ ተገይሩ ስልጣን ክትገድፍ እቲ ዝቐለለ መንገዲ ምክንያቱ እቲ ዝወከልካዮ ህዝቢ ይጭፍጨፍ እንተደኣ ኮይኑ ወይ ድማ ኩናት ከፎቶ እንተደኣ ኮይኑ ኣብ ስልጣን ምህላውካ ትርጉም ስለ ዘይብሉ ስልጣንካ ምግዳፍ ድማ ተመራፂ እዩ እያ ትብል ዘላ እዚ ጥራይ ዘይኮነ ድማ ኣብ ኣስመራ ከይዳኸ እንታይ ለያ ተዛሪባ ኣብዚ ሰዓት እዚ ተዛረበቶ ሰሚዕና ኣለና ትግራይ መዐንደሪት ናይ ሻዕብያ ኮይና ኣላ ምስ ኣቤት ወዲ በሻሻ ተሓባቢርና ድማ ናፃ ክነውፅኣ ኣለና ብምባል ተዛሪባ ሰሚዕና ኣለና ኣብ ኤርትራ ኣብ ኣስመራ ከይዳኸ እንታይ ተዛሪባ ነይራ ንዝብል እዚ ሕፅር ዝበለ ቪድዮ መልሲ ክበናይ ምስማዕ እዩ ምናልባት እዚ መዓልቲ እዚ ካብ ካልእ መዓልቲ ፍልይ ዘብሎ ንሰላም ዘለና ድልውነት ኣብ ሓፂር ግዜ ምንም ዘይተኸራኸርና ብዘይ ምንም መፈላለይ ከም ስራሕ ፈፃሚ ጊዜው ዘይወሰድና ዝወሰናሉ እዩ ስለዚ ኩላትና ሕጉሳት ኢና ነቲ ሓጎስና ናብ ፎርማል ኢና ቀይርናዮ ዘለና እምበር ከም ኢህአዴግ ስራሕ ፈፃሚ እውን ክውስን እንከሎ ክእውጅ እንከሎ ኣሽዑ መዓልቲ ኩላትና ተሓጎስና እቲ ሓጎስ ግን ሕዚ ብተግባር ናብ ሓደ ምፅኢናሉ ከምቲ ዓንተው ዝተባሃለ ናብ ኤርትራ ከይድና እውን ህዝቢ ኤርትራ እውን እናፍቐና እዩ ዘሎ ይፀምዐና እዩ ዘሎ ኣሕዋቱ ይደሊ እዩ ዘሎ ስለዚ ምስከና እውን ብተመሳሳሊ ከምዚ ዓይነት ፍቕርን ብርሃንን ሰላምን እንሪአሉ ምናልባት መስከረም ተባሂለሎ እታ መስከረም ክትነውሐና እያ ብናፍቆት ኢና ክንፅበያ ስለዚ በጣም ነው የምናመሰግነው ለመንግስት ኤርትራና እኛም ላደረግነው በተለይ የሃይማኖት አባቶችም አሉ አርቲስቶችም አሉ ሌሎች ታላላቅ አመራርም አሉ ስለዚህ ይሄ ሁሉ በጋራ ተቀብለነዋል ደስም ብሎናል በጣም እቲ ሓቀኛ ምስሊ ናይዛ መዳናገሪትን መታለሊትን ኣብዚ ሰዓት እዚ ዕስርቲ ናይ ኣቤት ወዲ በሻሻ ኮይና ዝተዋህባ ሓበሬታታት ኣብ ማሕበራዊ ሚድያ እተመሓላልፍ ዘላ ኬርያ ኢብራሂም እቲ ሓቀኛ ምስላ ነዚ ዝተኸታተልናዮ ይመስል ገና ናይዞም ዕሱባት ተጋሩ ናይ ብልፅግና ካልእ ጉድውን ክንሰምዕ ኢና ኣብ ዝሓለፈ መደባትና ኣብ ልዕሊ ኤርትራውያን ዝበፅሕ ዝነበረ ግፍዕታት ኣብ ኢትዮጵያ ብተደጋጋሚ ክንሰርሕ ፀኒሕና ሕጂ ድማ ኣብዚ ማሕበራዊ ሚድያ ዘቃልሕዎ ዘለው ብዛዕባ ናይ ኤርትራውያን ዝምልከት ቪድዮታት እውን ክትሰምዕዎ ስለ ዘለኩም ናባኹም ክነብሎ ኢና ምናልባት ኤርትራን ኢትዮጵያን ናብ ግጭት እንተደኣ ኣምሪሐን እዞም ኣብ ማሕበራዊ ሚድያ ዝነጥፉ ዘለው ኢትዮጵያውያን ዘዝርእዎ ዘለው ሓበሬታታት እንታይ ይመስል ድማ ክንርኢና ምናልባት ዝኾነ ይኹን ግጭታት እንተደኣ ተፈጢሩ ከምዝን ክንገብር ኣለና እናበሉ ኣብዚ ማሕበራዊ ሚድያ ብጋህዲ ይዛረብሉ ኣለዉ እሞ ንስማዕ ዮ ንብረት ይወረሳል ቤታቸው ይወረሳል መኪናቸው ይወረሳል ሆቴላቸው ይወረሳል አዋጁ የግድ ነው አሁን ሰሞኑ ይታወጃል በራሳችን ንብረት በራሳችን ገንዘብ ራሳችን ላይ የነገዱ ራሳችን ሊገሉን አይችሉም ስለዚህ ጠቅላላ ሻዕቢያ ሀገር ለቆ ይወጣል ኢትዮጵያ ግዛት ለቆ ይወጣል እውነት ነው እኛ በዜግነታችን ቤት ሳይኖረን እነሱ ባለቤት ናቸው ይለቁን ያወጣሉ ለቀው ይወጣሉ እዛው ሳይሳሙ ይሰጣቸዋል ግን ኦቨር ከኢትዮጵያ ላይ የሚላቀው ሆነ ጠርተን መልስላቸዋለን እስከዛው ግን አስረክበው ይወጣሉ ወደ በመላው ዝሓለፈ እዋናት እውን ብተደጋጋሚ ከምዚ ዓይነት ተመሳሳሊ ቪድዮታት ሰሪሕና ነርና እዚ ድማ ኣብዚ ማሕበራዊ ሚድያ ፅልዋ ዘለዎም ሰባት ዘዛረብዎ ዘለው እዩ እቲ ዝዛረብዎ ዘለው ድማ ናይ መንግስቲ ብዓብዩ ናይቲ ኣቤት ወዲ በሻሻ ተልእኮ ክህልዎ ስለ ዝኽእል ብዓይኒ ጥርጠራሪ ኢኻ ጥንቃቐ ምግባር ድማ ዝመስልዎ የለን ታሪክ ንርእሱ ክብል ይድገም ኣሎ ዝሓለፈ ዝነበረ ወራራት ኤርትራውያን ብዙሕ ንብረቶም ተዘሚቶም ተራስዮም ናብ ኤርትራ ከም ዝተሰጉ ዝዝከር እዩ ሕጂማ ብተመሳሳሊ መልክዕ ኢትዮጵያ ምስ ኤርትራ ናብ ግጭት እንተደኣ ኣምሪሓ እቲ መጀመርያ ክንገብሮ ዘለና ዝብሉ ዘለው ንብረት ኤርትራውያን ሃብቲ ኤርትራውያን ክንወርስ ኣለና
ጥራይ ኢዶም ድማ ናብ ዓዶም ክንሰዶም ኣለና ብምባል ዝተፈላለዩ ማሕበራዊ ሚድያታት እናወፁ ጎስጓሳት ይገብሩ ኣለዉ ኤርትራዊ ነዚ ርኢኻን ተዓዚብካን ሰሚዕካን ጥንቃቐ ክትገብር ዘዋፅኣካ ኣካይዳ ድማ ክትመርፅ እዋኑ ዝጠልቦ ጉዳይ ስለ ዝኾነ ኢና እዚ ቪድዮታት እዚ ናባኹም ነብሎ ዘለና ጥንቃቐ ዝመስልዎ የለን ጥንቃቐ ግበሩ ሎም መዓልቲ ኣዳሊናያ ዝነበርና ሕፅር ዝበለ መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀጻሊ ብኻልእ ፍልይ ዝበለ መደብ ክሳብ ንራኸብ ኣብዘ ዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ